ደምኩም ናዛረየ ዓጽሚ ተደርቂሙ ክሳብ ሕልፈት ህይወት ዕርድኹም ተቑሙ ብእምነ በረድ ከም ኲናት ኣብ ኩሉ ኣወንታዊ ክኸውን ኣይክእልን እዩ ኣካይዳና። ኣብ ገሊኡ ድኽመታት ክነብረና፣ ኣብ ገሊኡ ብልጫታት ክነብረና ንቡር እዩ። ኩሉ ግዜ ክንትርኽ ከለና እቲ ሓቀኛ ዝኾነ ትረኻ ኮፍ ክነብሎ ክንክእል ኣለና። ድኻምና ድኻምና እዩ። ጸላኢ እውን እንተኾነ ካባና ንላዕሊ ብልጫ ኣብ ገለ ነጥብታት ከም ዝነበሮ እኮ ርዱእ እዩ። እቲ ፈሊጥናን ተመላሊኽናን ዝነበርና ሰራዊት ደርጊ እዩ። ኣብ ነዊሕ ተመክሮ ኣብ ገለ እዋን ማዕረ እቲ ንፈልጦ ክፈልጠና በቒዑ ነይሩ፣ ማዕረ ንተሃላልኾ ክተሃላልኸና ክኢሉ ነይሩ። ቀሊል ዘይኮነ ዝተመኮረ ገጅፍ ሓይሊ ናይ ኣፍሪቃ ኢና ስዒርና። ስለዚ ክንትርኽ ከለና ኩሉ ግዜ ንዓና ሓያላት ዝገብረና ድኻምና እውን ብማዕረ ብልጫና ስለ ንሪኦ እዩ። እዚ ታሪኽ ስለ ዝኾነ ንመጻኢ ወተሃደራዊ ወለዶና እውን ሓቀኛ ናይ ኲናት ባህሪ ንክመሃር ዘኽእሎ ስለ ዝኾነ። ንሕና ሕጂ መጥቃዕቲ ክንገብር ሓንቲ ብርጌድ ካብ 61 ሲኒስ ሒዝዋ መፂና ነይሩ። እታ ብርጌድ ናይ 61 መፅያ ኣብቲ ከባቢ ምስ 16 ኣብ መንጎ 52 16 ኣቲና እያ። ኣነ ሕጂ ለይቲ እያ መፅያ ንሳ ንጎ ክንጅምር ሕጂ ምስ በዓል ፊልጶስ ነይረ ናብቲ ከባቢ ውጡሕ ብፀጋም ሕጂ ንጎ ጀመረናዮም ኳዕኳ ሓሊፍኒ ዶ ደንጊኒ ዶ ገለመለ እታ ዝመፀት 61 ከማን ኣብ መቀራራት እያ። ኩነታት ሕጂ ርኢናዮ ጉድለት ከም ዘሎ ገለ ድኽመት ከም ዘሎ ካብ ስራሕ ወፃኢ ኮይናታ ተበብሉ እዩ እምበኣር በቦታኹም ተመለሱ እታ ስራሕ ከዓ ኣቋርፅዋ ኢልናዮም ንሕና ከይደ ናብኦም መፅአ ሽዑ ቦታኦም ተመሊሶም ሕጂ እታ ጉድለት ናይ መን ምዃና ፈቲሽና እቲ ጉድለታት ከዓ ተገምጊሙ ማለት እዩ። እተን 61 ከዓ ቦታኣ ተመሊሳ። 11 ታንክታት ኣሎ ኣብቲ ቅድሜና። ምክንያቱ እቲ ከባቢ ኩሉ ለምለም እዩ። ወርሒ 8 ስለ ዝነበረ ብቀጤልያ ተሸሊሙ እዩ መሬት። እተን 11 ታንክታት ግን ጎቦ እየን ዝመስላ። ኣብቲ ትሕቴና እየን። ንሕና ካብ ሓይልና ጥራሕ ሸውዓተ ሰባት ኣብ ሓንቲ ድፋዕ መዲና ሓንቲ ከም ሓኪም ኣነ ከይደ ምስ ረኣኽዋ ንሕርያ ጓለይ ሰላም በልለይ ብፍሉይ ዝዝክራ ጀማሂር እያ። ንሕርያ ጓለይ ሰላም በልለይ ኢላኒ። ሕርያ መን እዩ ስሙ ኣባ ኣይሓተትኩላ ኣብኣ ተሰዊኣ በደው ኣብኡ ተሰዊኡ ዝሳልሕ በደው ክብለካ ጽናሕ። ሸውዓተ ሰባት ካብታ ሓይሊ ብሓንቲ ኣብ ዝተወሰነ ሰዓት ኣልጋነሽ ሙሉ ነታ ሓይሊ ስጋብ ሰዓት 3 4 ኣካይዳታ ኣልጋነሽ እውን ተሰዊኣ። ሓደ ኢድሪስ ማንጁስ ተመሊሱ ዋላ ህዝቢ ከይተረፈ እዮም ተሰዊኦም ባሬላ ክስከሙ። ሓደ ሰብኣይ ኣነ ደይርስዓኒ እዚ ወደይስ ምስዚኦም እዩ ነይሩ እንዳበላ ኣትዩ እዚ ወደይስ ምስዚኦም እዩ ነይሩ። ዋ ስቕ በል እንደታ ክስቶ ንዓናይ እንደን መን ንዓኻ ሳላኻ ኢሉካ ኢሉ። ካብታ ናይ ዓዲ ንፋስ ውርድ ኢሎም ንሓሊቦ ገጾም ክሰግሩ ከለዉ ዘቕዘቕ በራሪ ጥይት ሃሪማታ። ንሱ ከዓ ቸስት ተሃሪሙ ኣብ ሓሊቦ ምስ በፅሐ መይቱ እቲ ሰብኣይ። ስለዚ ዋላ ህዝቢ እዩ ዝህረም ነይሩ። ምክንያቱ እቲ ቦታ ኣይተኣሳሰረን፣ ፅቡቕ ኣይነበረን። ሕጂ እንታይ ይዝክር ኣነ ኣብታ ጋንታይ ዝነበርኩዋ ጋንታ ደሽካ እየ ነይረ። ክልተ መድፋዕጅታት ኣዝዮም ንፉዓት ነይሮምና። ነተን ሓይልታት ጉልባብ ክንገብር ምስ ጸናሕና ቦታታት ምስ ተቋጻጸርዎ ሻምብቆ ክፈትሑ እናተደናደኑ ክልቲኦም ሻምብቆ ከምዚኣ እንዳሉ ከሎ ብሓንቲ ጥይት ክልቲኦም እቶም መድፋዕጂ ናተይ ተሃሪሞም ማለት እዩ። ኣነ ረዲሐ በዚ ይዛረብ ኣይረእኾምን። ሽው ኢሎም መጺኦም ንክልቲኦም ተሃሪሞም ደሽካ በይኑ ተሪፉ ማለት እዩ። ተረእኾም ተሃሪሞም እቶም ኣባላት ብድሕሪ ጸኒሖም ጸዊዕና ኣውጺእናዮም። ንሕና ከም ካልኣይቲ በጦለኒ ጥራሕ ደሽካ ደይኮና ዓጢቕና ነርና፣ እንኮላይ ብቴን እውን ነርና ኣብቲ ጋንታ ደሽካ። ደሽካን ብቴን ዓጢቕና ነርና እታ ጋንታ። ስለዚ ወዲ ሃይለ እዩ ነይሩ መራሕ በጦለኒ። በቲ ሽዑ ዝነበረ ናይ ኮድ መጸውዒ ታሪሞም ከም ዘለዉ ነጊረ። እንታይ ኢልኒ ወዲ ሃይለ ሕጂ ዝዝክሮ እየ። እንተ ደኣ ድፋዕ ዘይነበረታ፣ ምኽንያቱ ለይቲ ክንዘውር ስለ ዝሓደርና መእተዊና ክንርኢ እቶም ሓለፍቲ፣ እንተ ደኣ ተሃሪሞም ድፋዕ ኣይገበሩላን ስለ ዝነበሩ ብሓላፍነት ክትሕተት ኢኺ ኢሉኒ ማለት እዩ። ሕጂ ናይ ብሓቂ ዓንቶ ይግለጽ ነይሩ። ተጋደልትናሲ ሓለፍቲ ዘማእዝንዎም ጥራሕ ደይኮኑ፣ ዘማእዝኖም ኣይደልዩ፣ ዝሕብሮም ኣይደልዩ፣ ባዕሎም ዝዋግኡ፣ ባዕሎም መእተዊኦም መውፅኦም ዝርእዩ ስለ ዝኾኑ፣ ተኽለሰንበት ሽሙ ቆልዓ ነይሩና። ኩሉ ግዜ ደሽካ ብገለ ምኽንያት ከይበላሸወና ኢልና ወልዊልና ገለ ክንፍትን ከለና ኣፈትኑኒ ገለ ይብለና እሞ ንህቦ ነይርና ነዚ ብረት። ስለዚ እዚኦም ክልቲኦም ተወጊኦም ምስ ከዱ፣ ደሓን ትስከሙለይ እሞ ንስኹም ነቲ ብረት ኣነ ይትኩሶ ኢሉኒ። ከምታ ዝበላ ኸዓ ናይ ብሓቂ እቲ ቅድሚት ዝነበረ ኣሃድታትሲ ይገርሞ ነይሩ። ነቲ ደሽካ ንሱ መድፋዕጂ ብቴንካ ኣብ ቦትኡ ኮይኖም። ኣብኡ ሰፊሕ ምርብራብ ተኻይዱ ኣነ ይዝክር እየ። እዛ ቦጦሎኒ ዳርጋ ኣብቲ ዝነበረ ምርብራብ ኣብ ክልተ መስርዕ ጸርያ። ከቢድ ምርብራብ ነይሩ። ስለዚ ኩሎም ዳርጋ እቶም ቦጦሎኒ ተሃሪሞም ከይዶም፣ ኣነ ምስ ደሽካ ስለ ዝነበርኩ ኣነ ጥራሕ ተሪፈ መራሒት ጋንታ ማለት እዩ። ሕጂ እንታይ ኢሉኒ ወዲ ሃይለ፣ በቃ እዚ ብረት ኣነ ኣብዚ ኣነ ዘለኹዎ ይትከል፣ ባዕለይ ክሳይ ክገብሮ እየ፣ እስኺ ግን ውሽጢ እተዊ ናብተን ሓይልታት ኢሉኒ። ምኽንያቱ ናብ ሓደ ጋንታ ዘይኣኽሉ ተጠርኒፎም። ለይቲ ምሉእ ለይቲ ክንሰርሕ ኢና ንሓድር ድፋዕ። ንኹዕት፣ ንኹዕት ኣብ መንጎ ሞርታር ይህረም፣ መጀመርታ መዕቆቢ ክትኮነና ኢልና ንእሽተይ ገዛ። እታ ንእሽተይ ምስ ገበርና ድም ይብል እሞ ዝሰምዓልና ሰብ ዋርድያ ጌርና ሽው ኢልና ኸዓ ናብኣ ንኣቱ። ገለ ይድሕን፣ ገለ ይህረመካ። ከምዚ እንዳልካ እቲ ድፋዕ መጀማመሪ ተገይሩ ማለት እዩ። መወዳእታ እንታይ ኢለ ኣነ? ወዲ ሃይለ ኢለዮ። ክኣቱ እንደገና ወጋሕታ እውን ንድሕሪት ስለ ዝወጽእ ከኣ ናብቲ ብረት ስለ ዝወጽእ ንድሕሪት ገጸ፣ እንደገና ኣጉናድ እውን ብድሕሪት ስለ ዘሎ ክንእክብ እውን ስለ ዘለና፣ ወጋሕታ እውን ስለ ዝወጽእ ደብዳባት ነይሩ ብዙሕ። ካብ ሕጂ እዚ ብረት ኣብዚኣ ምሳኻ፣ ኣነ ግን ምስቶም ሓይልታት ኣብታ ውሽጢ እየ። ከምኣ እንዳልና ሓደ መራሕ ጋንታ ተሃሪሙ ዝነበረ መጺእና ኣብ ቦታና ኣቲና ማለት እዩ። ሕጂ እንታይ እየ ክብል ደልየ? ነዚ ኩሉ ዓወት ዘብቅዐ ኣዝዩ ከቢድ ዝኾነ ውግእ፣ ከቢድ ዝኾነ ምርብራብ ኣብዚ ግንባር እዚ ተኻይዱ እዩ። ብፍላይ ኣብ እንዳ ደቆ ዝነበረ በዓል ሑመራ ዝተሰውእሉ፣ ደሓር እታ ሑመራ ተባሂሉ ዝጥቀስ ዘሎ ዝተሰዋእሉ ሑመራ እዩ። ኣብ በራቒት ዓባይ ሕጂ እንዳ ገባር እዩ ኩሉ እቲ ገዛ፣ መጥባሕቲ ክንገብር ስለ ዘይከኣልና ኣብቲ ቤተክርስትያን ኣቲና ኢና መጥባሕቲ ንገብር ኔርና። ብብዝሒ ውጉኣት ከኣ ንቕበል ኔርና። ብብዝሒ ውጉኣት ክንቅበል ከለና ነቶም ውጉኣት ርእሱ ተሃርመ እንታይ ንገብረሉ፣ ከብዱ ተሃርመ እንታይ ንገብረሉ፣ መሓውሩ መስበርቲ ዘለዎ እንታይ ትገብረሉ፣ እዚ ሕጂ ኣብቲ ክፍለ ሰራዊት ዝነበረ ኣጋር ሓኪም ናቱ ተራ ላዕሊ እዩ ነይሩ። እታ ናይ ዕለት 16 ወርሒ 8 ጽዑቕን በቃ መሪር ኲናት እዩ ሓሊፉ ሽዑ። እንታይ ይገብር ነይሩ እቲ ኣባል ሕክምና እንድሕር ኢልካ፣ ዳርጋ 72 ሰዓት፣ ሰለስተ መዓልቲ እዩ ምሽ? 72 ሰዓት ሲ ከይደቀሰ፣ ከይደቀሰ ይሰርሕ። ንውጉእ ቦትኡ ትሕዞ፣ ንርእሱ ተሃርመ ከምቲ ዝበልኩኻ ኩሉ ዘድልዮ ገይሩ፣ 72 ሰዓት ልዕሊኡ ከማን ከይደቀሰ ይሓልፍ ነይሩ። ንውጉእ የብጽሕ። መኪና ምስ መጸት ይጽዕን። ኣነ ORist ኮይነ እየ ዝሰርሕ ዘለኹ። OR ኮይነ እየ ዝሰርሕ። ኣገዳስነት ተሎ ከማን ከም ኣነስቴዝያ ኮይነ ዝሰርሕ። ሕክምና ክፍለ ሰራዊት ብዓቕሚ ደረጃ ክረአ ከሎ፣ ክልተ ሓካይምን ካልኦት ተሓጋገዝቲ፣ ክልተ ተሓጋገዝቲ ሓካይምን ብዓቕሚ ደረጃ ከዓ ክሳብ ካብ 110 ክሳብ 120 ከባቢ ኣጋር ሓኪምን ኩሉ ዓይነት ስታፋት ዝነበሮ እዩ። ኣብዚ ሕጂ እቲ ፍጻሜታት እንታይ እዩ? ኣብቲ ብዝሒ ናይ ውግኣትን ኩነታት ናይቲ መውጋእትን ኩሉ ግዜ ንክብደት ናይቲ ስራሕ ናይቲ ግንባር ዘሎ ስራሓት ብጣዕሚ እዩ ዝገልጸልካ፣ ገላጺ እዩ። መጥባሕቲ ክሳብ 12፣ 13 ዝኾኑ ናይ ኣብዶመን ቀንዲ ቀዳማይ መጥባሕቲ ዝገበርናዮ። ካልኦት ልክዕ ማዕሪኦም ከኣ ናይ መስበርትን ናይ ርእስን ገለምታትን ዝነበሮም ከኣ እቲ ኦፐሬሽናት እናገበርና ንሰለስተ መዓልቲ ዕረፍቲ ዘይብሉ ብዘይ ምቁራጽ ኣብኡ ሰሪሕና። ስርዓት ደርግ ኣብቲ ካብ ስርሒት ፈንቅል ክሳብ ነሓሰ ዘካየዶ ዕረፍቲ ዘይነበሮ ኲናት፣ ብመሰረት ሰነዱ 13,671 ምዉታት፣ 47,265 ቁሱላት፣ 14,739 ምሩኻት፣ ብጠቕላላ 75,000 ክሳራታት ወሪድዎ ስለ ዝነበረ፣ ኣዛዚ ካልኣይ ኣብዮታዊ ሰራዊት ዝነበረ ሜጀር ጀነራል ውብሸት ደሴ መተካእታ ዓቕሚ ሰብ ክለኣኸሉ ብዝጠለቦ መሰረት፣ ኣብ መወዳእታ ሓምለ ኣስታት 15,000 ብዝተፈላለየ ምኽንያት ብጡረታን መቑሰልትን ካብ ሰራዊት ተፋንዮም ዝነበሩ ኣኽቲቱ። ኣብ ሓደ ብልዕሊ ኣርባዕተ ብርጌዳት ዝቖመ ዓድዋ ክፍለ ጦር ዝተሰመየ ኣሃዱ ወዲቡ ናብ ኤርትራ ኣእትይዎም። ብተወሳኺ 7,900 ሓደስቲ ምስኦም መጺኦም። እዚ ከምዚ ኢሉ እንከሎ፣ ስርዓት ደርግ እንደገና ኣብ መወዳእታ ነሓሰ ነቲ ኣብ ማይ ሽሮ ኮይኑ ዝድብድብ ዝነበረ መድፍዕ ንምድምሳስ ን19 ተራራ ክፍለ ጦር ንብራኸታት 10፣ 29፣ 1002 ከባቢ ማይ ጭቃን ፈረሰገን ክቆጻጸር ኣዳልይዎ። 19 ተራራ ክፍለ ጦር ኣብ መጀመርያ መስከረም ኣርባዕተ ብርጌዳቱ ሰሊፉ ሃንደበትነት ተጠቒሙ ንብራኸ 10፣ 29 ካብ ብራኸ 1002 ንጸጋም ቀይሕ መሬት ዝተባህለ ቦታ መጥቃዕቲ ብምፍናው ብኸበድቲ ጽዋርን ነፈርትን እንዳተሓገዘ ነቲ ቦታ ክቆጻጸር ብዝተዋህቦ ተልእኾ መሰረት ሓያል መጥቃዕቲ እኳ እንተፈነወ ጀጋኑ ኣባላት ክፍለ ሰራዊት 61 ጸኒዖም ስለ ዝመከቱ ሽትኡ ከይሓዘ ውግእ ንኽልተ መዓልቲ ቀጺሉ ተጸፊዑ ተመሊሱ። እቲ ኣሃዱ ሽዑ ዝመጸ ማንም ሰብ ኣፈልጦ ኣይነበረን። ምኽንያቱ ኣብቲ ግንባር ሽዑ ጽዑጽዕ ኲናት ግንባር ደቂ ማሕረ እዩ ነይሩ። ኣብቲ ግንባር ግን ከጥቅዕ ዝኽእል ኣሃዱ ዋላ ሓደ ኣይነበረን። ብኸምኡ ኢና ንፈልጥ። ኣብ ተዛና ኢና ነርና። ለይቲ ሕጂ ፍርቂ ለይቲ ደብዳብ ይጅምር። ደብዳብ ይጅምር፣ ኩሉ ሰብ ዋጭ ዋጭ ይኸውን። ምኽንያቱ እቲ ግንባር ቁሱን እዩ ዘሎ። ሓሽሽ ሕጂ፣ እዋ፣ ኣታ ናይ መን እዩ? እንታይ ዋላ ዝቐተልኩሞ የለን ድዩ? እዚ ኣሃዱስ ናይ መን እዩ ዝመጽእ ዘሎ? ናይ መን እዩ ዝዋግኣና ዘሎ? ምኽንያቱ ምሩኽ የለን። እተን ዘለዋ ኸኣ ዝኣተዋ ኸኣ ለይቲ ኸኣ ምስ በርሀ ምሉቕ ኢለን ኣብቲ ቅድሜና ከይደን እየን። ኣይፈልጦን እየን ንሰን እውን። ብልክዕ ካብ ደቀ ምሓረ እየን መጺአን ብለይቲ ለይቲ ብእግሩ እንዳተጓዕዘ ተዓሺጉ እንዳኣለ ዋላ ብናህና እውን ዝተጸንዐ ዝተፈልጠ ኮይኑ ይስምዓኒ። ሕጂ ደንደስ ነይሩ። ጽቡቕ ከኣ እቲ ሳዕሪ ነይሩ። ኣብዛ ደንደስ ሕጂ ኣምሓራይ ራዕ ኢሉ ወዲቑ ጸንሓኒ ንዓይ። ንባዕለይ ኣብታ መገዲ እያ ክስጉም ክብል፣ እዚ ኣምሓራይ ክላሽኑ ኣቕንዕ ኣቢሉ ኣብዛ ኣፍ ልበይ ኣቕንዓለይ። ኣነ ሕጂ ናቱ ይመሲልዎ። ጃኬቱን ወታደራዊ ጃኬት እየ። ኣይተዳሃልኩን፣ በስ ከም ገለ ዓይነትሲ እንዲ ፈዚዘ ስቕ ኢለ። እንታይ ኢለ? ሕጂ ናይ መን ኢኻ ኢሉኒ። ኣምሓርኛ ካብ የን ከምፀያ ኣነ። እሱ ካብ ኦሮሞ ድዩ ገለ ብዙሕ ኣይፈልጥን እዩ። ክልቴና ደርጎስጎስ ንብል ኣብቲ ኣምሓርኛ። ያንተ፣ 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 ያንተ ንበሃል። እባክህ፣ እባክህ፣ እባክህ ንዓ ብለኒ። እሱ ኸዓ ከምኡ መሲልዎ። ተደናጊሩ። ሓደ ተሃሪሙ እዩ ዘሎ። እዚኣ የማነይቲ እዩ ተሓምሺሻ እያ። ኣነ ከም ተሃርመ ግን ኣይፈልጥን እየ። እሱ ግን ሕውዝውዝ ኢልዎ። ጃኬተይ ከዓ ወታደራዊ ስለ ዝኾነ፣ ይረኽቦ። ናይ መን ኢኻ ብለኒ ሕጂ። ኣንተ የማን፣ ኣንተ ዝብለኒ። ብዝኾነ እቲ ደርጎስጎስ እናልና ሰራራዲእና፣ ሓክመኒ ብለኒ። ሕጂ ናይ እንታይ ስግኣተይ ነይሩ? ሕጂ እቲ መውዓሊና እየን ሓሊፈን ዘለዋ እዚኣ። ኣብ መውዓሊና ሓሊፉ ስለ ዘሎ፣ እሞ ሓሊፈን ኣለዋ ማለት ኢለ፣ የማን ጸጋም፣ ጣሻ ኸኣ መዓት ሳዕሪ እዩ፣ ገለ እዩ፣ ጽቡቕ እዩ። ሕጂ የማን ጸጋም እንዳሪኦ ኾነ፣ እዚ ወዲ ክሽኹ ካብዚኣ ኣልዒለ፣ እጅንነሉ፣ እጅንነሉ፣ ሓኪም እየ ኮታ። እታ ብረት ሕጂ ስሕባ እየ። ካብዚኣ ኣውፅኤ፣ እቲ ኣድራሻ ናቱ ቡክ ካብዚ ውፅኤ፣ ሰዓት ነይራ ተወሲደ፣ ድሓር ከማን ወዲ ቀሺ ውሰዳ ኢልኒ፣ ጽብቕቲ ሰዓት ተጠቒመላ። እታ ዕጥቁን ብረቱን ሒዘ እንድሕሪ ትወፅእ፣ ንወዲ ቀሺ ነግሮ፣ ናይ መን ኣሃዱ ምዃኑ ቀጥታ ሽዑ ይፍለጥ። ዕለት 9 ወርሒ 9 ብመትከል ድኳን ብኣና እዩ ወፊሩ ጸላኢ። ሃንደበት እዩ ሽዑ መጽናዕቲ ዋላ ሓንቲ ተኻየደን ነይሩ። ሃንደበት መጺና ኣብ ቅድሚት ቦታ ትሕለፍ ነይራትና ሓደ ሓሙሽተ ሰባት ሓልፍዋ፣ ቀጥታ መጺኡ ንዖም ኣልጊስዎም መጺኡ ነጀው። ኣብቲ ነጀዋይ ምስ መጸ ውጽእ ኢልና ንዖም ወጺኦም፣ እዚ ጸረታ ፈንጂ ይትኩስ ቅድም። ፈንጂ ኩሉ ተረግረግ ኢሉ እቲ ቅድሜና ዘሎ ፈንጂ መጺኡ ኣብ ድፋዕና ግን ዋላ ሓንቲ ክገብር ኣይከኣለን። ተኸላኺልና ተኸላኺልና ወጊሑ ምስ ወግሐ ምስ ርኤናዮ እቲ ጎቦ ኩሉ ኣምሓራ መሊኡ። ተሰውኣ ሰዊአ፣ ዝወግኤን ድመታ መይተን። ንሕና ጽቡቕ ሓዲርና ንግሆ ንዐን ከነዳግም መን መጽና ከም ዳደሽካ ናብታ መስርዕ ናትያቱ በዓል እሙን ብርሃነ መጺኦም እዞም ከለና ሞርታር መጺ ንዓና ንዓይ በዛ ህረም ኩሊተይ መሓሪ ቸስቲ ህረም እታ ውዳሴ እግራ ትህረም ኣብዛ ሕጂ እዚኦም ሓደ እየብ ሽሙ ከዓ ተሰዊእና ብድሕረና ንሕና ሰለስተ ተወጊና ወልደንኪኤል እየብ እዚኦም ከዓ ኣብኣ ተሰዊኦም። ድሕሪ እቲ ፍጻመ እታ ስርሒት ብዓወት ክዛዘም ትጽቢት ኣንቢሩላ ዝነበረ ኣዛዚ ካልኣይ ኣብዮታዊ ሰራዊት ሜጀር ጀነራል ሑሴን ኣሕመድ ህጹጽ ደብዳቤ ንኣዛዚ 19 ተራራ ክፍለ ጦር ሌተናል ኮሎኔል ክፍሌ ነጋሽ ምስ ዝስዕብ ከቢድ መጠንቀቕታ ልኢኹሉ። ጅግና 19 ተራራ ክፍለ ጦር ጳጉሜ 4 1982 ንብራኸ 10:29 ብዘይ ዝኾነ ምኽንያት ከም ዝሕዝ ንምግባር ምስጢራዊ ዝኾነ ወተሃደራዊ ምንቅስቓስ ከም ዝግበር ተገይሩ። ብራኸ 10:29 ምሓዝ ማለት ቀዳማይ ናብ ኣስመራ ዝትኩስ ናይ ጸላኢ መድፍዕ ድሕሪ ዝጎቦ ብምዃኑ ንናይ ወገን ሰራዊትን ህዝብን እፎይታ ዝፈጥር ምዃኑ፣ ካልኣይ መንገዲ ኣስመራ ምጽዋዕ ንምኽፋት ቁልፊ መሰጋገሪ መሬት ከም ዝኾነ ብዘየዳግም ኩነታት ተገሊጹልካ እዩ። ኣብ ጊንዳዕ ኣብ ዝተራኸብናሉ ግዜ ቃል ኣቲኻ። ናይቲ ሰራዊት ድልውነት እውን ኣረጋጊጽካልና። እቲ ኩነታት ከምዚ ኢሉ እንዳሃለወ፣ ውግእ ድሕሪ ምጅማሩ፣ ሰራዊት ንዝኣተዎ ቃል ክፍጽምን ሽትኡ ኣብ ክንዲ ምሓዝን፣ ተቕርቦ ዝነበርካ ምኽንያት ካብ ሓደ ኣዛዚ ክፍለ ጦር ዘይጽበዮ ኮይኑ ተረኺቡ ኣሎ። ብዛዕባ ናይ ጸላኢ ድፋዕ፣ ናይ ጸላኢ ፈንጂ ወረዳ፣ ናይ ጸላኢ መትሬሳትን ከቢድ ኣጽዋርን ኩነታት ኣቐዲሞም ተጸኒዖም ዝተፈልጡ ክነሶም፣ ከም ሓድሽ ጉዳይ ጌርካ ክሕለፍ ከም ዘይከኣል ጌርካ ምቕራብን ሸቶ ዘይምሓዝን ከቢድ ገበን ብምዃኑ ተሓታቲ ጌርካ ኣሎ። በዚ ምኽንያት እዚ ከቢድ መጠንቀቕታ ከም ዝበጽሓካ ተገይሩ ኣሎ ይብል። እዚ ከምዚ ኢሉ እንከሎ፣ ዋና ጸሓፊ ህዝባዊ ግንባር ሓርነት ኤርትራ ዝነበረ፣ ሕጂ ፕረዚደንት ሃገር ኤርትራ ብጻይ ኢሳያስ ኣፈወርቂ፣ ህዝቢ ኤርትራ ናጽነቱ ክጓናጸፍ ናይ ኣዋርሕ ግዜ ጥራይ ከም ዝተረፎ ስለ ዝገለጸ፣ ኣብ ሰራዊት ኤርትራ ዓቢ ሞራልን ሃንቀውታን፣ ኣብ ሰራዊት ኢትዮጵያ ድማ በቲ ሓደ ውድቀት ሞራል፣ በቲ ካልእ ድማ ወተሃደራት ኢትዮጵያ ሓደ ኣፉ እንተዘቃብጹና መዕረፍና ዝብል ዘረባታት ስለ ዝመጸ፣ ኣሕሉቕ ስርዓት ደርግ ተጨኒቖም ነበሩ። ሓደ ንዝኾነ ይኹን ወገን ዘየጠራጥር፣ ባጽዕ ኣብ ትሕቲ ምቁጽጻር ህዝባዊ ግንባር ካብ ትኣቱ ጀሚራ፣ እቲ ስርዓት ባጽዕ ደጊሙ ኣብ ትሕቲ ምቁጽጻሩ ንምእታው ዘሎ ዓቕሚ ሰቡ፣ ዘሎ ወተሃደራዊ ካልእ ናይ ንዋትን ናይ ኣጽዋርን ዓቕሙ፣ ካብኡ ሰጊሩ እውን ህዝቢ ኢትዮጵያ ብምሉኡ ኣጎሳጒሱ፣ ህዝባዊ ግንባር ንምስዓርን ንድሕሪት ንምምላስ፣ ነቲ ወደብ ዳግም ንምቁጽጻር ክሰርሕ ጸኒሑ። እዚ ስራሕ እዚ ንምክያድ ብናይ ኣጋር ሰራዊት፣ ብናይ መካናይዝድ ኣሃዱታቱ ጥራይ ዘይኮነ፣ ናይ ኣየር ጸብለልትነቱ ተጠቒሙ ባርባራዊ ዝኾነ ደብዳባት ከካይድ ጸኒሑ። እዚ እቲ ቀዳማይ ዕላምኡ ኮይኑ፣ ካልኣይ ቀቢጻዊ ዝኾነ ናይ ህዝቢ ኩነታት መነባብሮ ምምዝባል፣ ንህዝቢ ራዕዲ ምፍጣር፣ ህዝባዊ ግንባር ንባጽዕ ከም ናይ ረድኤት ንጥፈታት ማእከል ንምግባር ከካይዶ ዝጸንሐ ናይ ምጽጋንን ምዕራይን መደባት ምዕናው፣ ብሱሩ ኸኣ ኣብ እቲ ወደብ ዝጸንሑ ናይ ኣገልግሎት ትካላት ከም ዝዓንዉ ምግባር ዝዓለመ እዩ። ናይ ብሓቂ ኣብ ትሕዝትኡ መጺና እንተርኢናዮ፣ እቲ ዝግበር ዝነበረ ወተሃደራዊ ፈተነታት ቀቢጻዊ ምዃኑ፣ ስርዓት ደርግ ንባጽዕ ክምለሳ ከም ዘይክእልን ይሓስብ ከም ዘይነበረን ዘረጋግጽ እዩ። ምኽንያቱ ንባጽዕ ክምለሳ ኢሉ ዝሓስብ ነይሩ እንተኾይኑ፣ ንኣብኡ ዘሎ ኣገልግሎታት፣ ኣብኡ ዘሎ ትካላት ዳግም ንኣገልግሎቱ ንምውዓል ከይተንከፎ ክጸንሕ ይግብኦ ተባሂሉ እዩ ብስነ መጎት ክረአ ዝከኣል። እዚ ግን ምስቲ ቀጻሊ ባርባራዊ ናይ ምዕናው ተግባራቱ ዘረጋግጸልና ነገር እንተልዩ፣ ንባጽዕ ናይ ምምላስ ተስፍኡ ንሱ እውን ንገዛእ ርእሱ ብውሽጡ ከም ዘይከኣል ተቐቢልዎ ከም ዝነበረ ክንፈልጥ ንኽእል። እዚ ከምዚ ኢሉ እንከሎ፣ ስርዓት ደርግ ኣብ ነሓሰ ንመጥቃዕቲ ህዝባዊ ግንባር ተኸላኺሉ ደቀምሓረ ስለ ዘድሓና፣ ሞራል ሰራዊቱ ጸጋጊኑ፣ በንጻሩ ሞራል ሰራዊት ህዝባዊ ግንባር ተተናኺፉ ኣሎ ኢሉ ስለ ዝሓሰበ፣ ከይደንጎየ ኣብ መስከረም ንጅግና ህዝባዊ ሰራዊት ሓርነት ኤርትራ ካብ ዝሓዞ ገዛእቲ ቦታታት ንምርሓቕ፣ ኣብ ግንባር ደቀምሓረ ብየማን ከባቢ ውጥሕን ብጸጋም ከባቢ ኣፈልባን ደግራ መሬቶን ዓዲ ባዕከል ንምቁጽጻር መጥቃዕታዊ ፈተነ ኣካየደ። ሓደ ካብቲ ዝሓየለ ፈተነታት ብናይ ነፈርቲ ኲናትን ከቢድ ብረትን ደብዳብን ዝተሰነየ ካልኣይ መካናይዝድ ክፍለ ጦር፣ ኣብቲ ወፍሪ ዝተደረበሉ ካልኣይ ልዩ ኮማንዶ በርጌዳት፣ 10ይ ክፍለ ጦር፣ ከምኡውን ሓደ በርጌድ ናይ 21 ተራራ ክፍለ ጦርን ነቲ ክፍለ ጦር ዝተደረበ ሓደ ልዩ ኮማንዶ በርጌድን ብድምር ነዚ መጥቃዕቲ እዚ 12 በርጌዳት ኣሰሊፉ። ብዘይካዚ 16 ዝሰንጥቕ መካናይዝድ በርጌድን 29 መካናይዝድ በርጌድን ኣብዚ ዝተኻየደ ውግእ ተሳቲፎም ነይሮም። ቀጺሉ እውን 18 ተራራ ክፍለ ጦር ሰሊኹ ብምሕላፍ ብደግራ መሬቶ ዓዲ ባዕከል ንምቁጽጻር ተሪር መጥቃዕቲ ኣካይዱ ነበረ። እንተኾነ ጸላኢ ዘፍረዮ ኣይነበረን፣ ተጸፊዑ ተመሊሱ። ኣብ ወርሒ 9 ብማእከል ጽርግያ 19 ጫፍ ሒዙ መጥቃዕቲ ከፊቱ ፈንጢሱ ሓሊፉ እዩ። እዚ ማዕረ ደግራ በጺሑ እዩ። ብመልሓስ ትበሃል እያ፣ እታ እንዳ ፈጎት ንብላ ነይርና፣ እቶም ገባር መልሓስ እዮም ዝብልዋ። እታ ሕጂ እቲ ተሓሓዛና ዝተፈናተተ እዩ ነይሩ። ሓንቲ ናህና ምስቲ ደኺምናዮ ዝነበርና፣ ሓንቲ ጋንታ ብጸጋም ብጫፍና ናይ ደሽካ ጋንታ ነይራ። ኣብ መንጎ ኣብቲ ኸፋት ቦታ ሓንቲ ጉጅለ ካብ የማን ትወርድ ነይራ። ሕጂ እዛ ጉጅለ እዚኣ ኣርባዕተ ሰብ ሓሙሽተ ሰብ እዮም ዘለዋ። ሕጂ ጸላኢ ነዚኣ እዩ ተጠቒምላ፣ ነዚኣ ፈሊጥዋ ጸላኢ። ኣብ መወዳእታ እዚ 18 ዝበሃል ብክፍለ ሰራዊቱ ናብዛ ጉጅለ እዚኣ እዩ መፂኡ። ዋላ ሓንቲ ከማን ኣይተቐትላን እታ ጉጅለ። ምስኦም ተሓዊሳ እያ መፂኣ። ሓደ ካብ ኣፍዓበት ዝተማረኸ ወተሃደር ናይ ደርጊ ዝነበረ ኤርትራዊ ነይሩ ምስኣ። ኣምሓርኛ እንዳተዛረቡ ምስኦም እንዳተረዳደኡ ወፂኡ። ዝተሰወአ ይነበራን ዋላ ዝተወግአ ይነበራን። ሕጂ እንታይ እያ ትኸውን እታ ቁሩብ እታ ጋንታ ፀጋም ዝነበረት ጋንታ ደሽካ እሳ ብዙሕ ኣየትከለትን ኣይተረረትን። ከም እቲ ፀላኢ ካብ ዓቕማ ንላዕሊ እዩ ነይሩ፣ ግን ግዜ ወሰደት። ፀላኢ ተኺሉ ኣብታ ኣነ ዝነበርኳ መእዘዝን ኣመራ ተኽላይ ዝነበራ መእዘዝን ወልደኣብ ዝነበራ መእዘዝን መፅዩ። እታ ወልደኣብ ዝነበራ መእዘዚ ጋንታ ደሽካ ስለ ዝነበረቶ ዓጊቶማቶም፣ ጋንታ ደሽካ ነዚ ኩሉ ሰራዊት ዓጊቶም። ኣብ መወዳእታ ሕጂ ብኮ ኣብ መንጎና ተፈጢራ ማለት እዩ። ኣብ መንጎ ክልተ መእዘዚ ፀላኢ ኣትዩ ስለ ዝነበረ እንታይ ይኹን ተባሂሉ እሱ ከምቲ ዝድለ ከዓ እሱ ኣይከደን። ምክንያቱ ንሕና በዚ ኣለና ናይ 50 ሜትሮ ይትኸውን እያ እታ ኣትይዋ ዘሎ፣ እንተኾነት ከዓ ናይ 100 ሜትሮ እያ። ድሕሪኡ በዓል ዕቑባይ ናይ ከቢድ ብረት ሓንቲ ጋንታ ነይራ ብድሕሬና፣ እሳ ትምፃእ ተባሂሉ ነታ ብኮ ዝነበረት ቦታ ዓፅያታ ማለት እዩ። እታ ጉዳይ ተወዲኣ ማለት እዩ። እዛ ስፓርታክያ ዝበሃል ሰራዊት በዚ ሩባ ሩባ ገይሩ ልክዕ ናብቲ እንዳ ሞርታርና እዩ መፂኡ። ስለዚ ንሕና እቲ ክንገብሮ ንኽእል ገብረተካ ዝበሃል ስዉእ ሓላፊና ከምኡ ጃሮ ደው ኢሎም ኣባኹም ዝመፁ ስለ ዘለዉ ንስኻ ክልተ መስርዕ ሒዝካ ነተን ዝመፃ ዘለዋ ሰራዊት 18 ተኸላኸልዎም ኢሎምና። ኣብኡ ከዓ ስለ ዝነበሩ በዓል ወልደማርያም ስለ ዝነበሩ ካብቲ ከባቢ ቦታ ኣቕኒሕና ሸፊንናዮ ማለት እዩ። ስለዚ ኣጋር ከቢድ ብረት ክትሪኦ ከለኻ በቲ ካልእ መንገዲ እቲ ዝኸበደ ዝሽከም ንኣብነት ከም ኣብነት እንተ ደኣ ርኢና ከቢድ ፃዕሪ ዘለዎ ኣሃዱ እዩ። እንተ ደኣ ሰራዊት ንፀላኢ እውን ሓይልታትና ሓሊፍዎን እውን ክዋጋእ ዝሕግዝ ማለት እዩ። ካልእ ብዓቢኡ ዝተፈላለዩ ኣፅዋራት ሒዙ 81፣ 82፣ ቢቴን፣ ረሻሻት ከዓኒ 14.5፣ ዶሽካ፣ ብራውን እዚኣቶም ሒዙ ካብ ነዊሕ መንገዲ ኣብ ነዊሕ ጎቦታት ነዚ ኣብ ልዕሊ 200 ዕጥቁ ሸሞንተ ቡምባ ሞርታር ነሸክሞም ማለት እዩ። ሓንቲ ቡምባ 3.5 ኪሎ ትምዘን፣ ናይ ሸሞንተ እንድሕር ቆፂርካ 28 ኪሎ ማለት እዩ። ዋላ ወዳ ዋላ ጓላ 28 ኪሎ ኣብ ልዕሊ ዕጥቂ ሒዛ ከዓ ትኸይድ። እታ 18 ዝሰለኾላ ፀላኢ፣ ፀላኢ ምስ ሰለኾ እንዳ 19፣ እተን ክልተ ወጠሎኒ በዓል ወዲ ገረኪኤልን በዓል ወዲ ሓጎስን እዮም መጀመርያ ረዳት መፂኦም እቲ መጥቃዕቲ ወሲዶም። ንሕና ሰሰብ ስለ ዝነበርና ካብ ሰለድ ኢና ነርና፣ ካብ ከባቢ ሰለድ ኢና ረዳት መፂና። ኣብ ናይ መወዳእታ ምሸት ኢና እቲ መጥቃዕቲ ተፀንቢረ። እቲ ምሸት ዝነበረ መጥቃዕቲ ተኸራኺርና እቲ ክውሰድ ዝግብኦ ስጉምቲ ወሲድና ተሓይልናያ ኣብ መወዳእታ ወዲእና። እታ ናይ ብርጌድ ክፍለ ሰራዊት 18 ንደግራ መሬቶ ቆሪፁ ዝኣተወላ፣ ሰሊኹ ዝኣተወላ፣ ካብታ ፃዕዳ ሓመድ ንየማን ኢና ነርና ንሕና። ፃዕዳ ሓመድ እንዳ ሓደ ነይሮም ኣናና። እምባሕፈሮም ትበሃል ካታ ዝነበርናያ። ኣኻውሕ ዝበዝሓ ታባ እያ ነይራ። ንሽእሳ ውድእ ምስ ኣበልካ ዓሚቕ ናብቲ ፅርግያ ገዝካ እዩ። በታ ዓሟቕ ፅርግያ ዘላሃን ከዓ ሰሊኸን። ቢኔዋይ ከዓ በቲ ጀራዲን ዘለዎ ናይ ደግራ። ብድሕሪኡ ግን ፀረ መጥቃዕቲ ጌርና በዓል ተገኘ ተመሊሶምኒ። ተመሊሶም ክልተ ሓይሊ እናሃና ዝብለን ዋላ ኣላ ኣብርሃ ፅዮን ከማን ኣላ፣ መራሒት መስርዕ ነራ ሽዑ። ኣብርሃ ፅዮን ከማን ምሳ ናይ በዓል ግርማይ እምባየ ተገኘ ምስኦም እያ ዝሊቓ ነይራ። ሓንቲ ጋንታ ሒዙ ስለ ዝመፀ ተገኘ ግን ብካናለ ካናለ ጌርና ኢና ወዲእና። ወድሒሩ እቲ ሰራዊት ብሙሉእ እዩ ጠፊኡ፣ ብሙሉእ ሰዳዲ ኣውያት ዘይብሉ እዩ ኣብቲ ዓሚቕ ጥራይ። ሩባ ዝነበራ ኣሃዱታት ገለገለ ጋንታታት ሒዙ ንደግራ ገፁ ደይቡ። ኣብኡ ኣለና ሕጂ፣ ተነብኡ ዘለዋ ኣሃዱታት ኣብኡ ኣለዋ። ኣብኡ ኮይንካ መናድቕ ቀይርካ ኢኻ ሕጂ ነቲ ሩባ፣ ነቲ ዝኸዶ ዝነበረ ቦታታት ዓፂኻ ተኹሲ ትገብር። ሰገነይቲ ስለ ዝነበርና ሕጂ ብጥርኑፍ ንሕና ብብርጌድና መፂና ፀረ መጥቃዕቲ ወሲድና ፀላኢ ከቢድ ክሳራ ኣጋጢምዎ ንድሕሪት ተመሊሱ። ብኡ እውን ስለ ዘይኣእከለ ለይቲ እውን ውግእ ጀሚሩ ነይሩ፣ ናይ ለይቲ ውግእ። ብጠቕላላ ግን ለውጢ ስለ ዘይተገብረ፣ እቲ ኣተሓሕዛ ስለ ዘይተዓወተ፣ መወዳእታ ፀላኢ ተዳኺሙ። ድሕሪኡ ፀላኢ ዝኾነ ምንቅስቓስ ኣብቲ ዝነበርናዮ ኣከባቢ ኣይነበረን። ካብ እንዳ ግንባር ቁስለይ ምስ ደንጉየ ምሕዋይ ምስ ኣበየ ንሕዳይ ናይ ክፍለ ሰራዊትና ሰይዶምኒ። ኣብ ሕክምና ክፍለ ሰራዊት ከለኹ ምስቲ ምድንጓይ ቁስለይ፣ ጓል ዘርኣይ ተሰዊኣ ኢሎሞ ንሰብኣየይ ማለት እዩ። ተሰዊኣ ኢሎሞ ጸኒሖም ኣብ መንጎ ካባና ተወጊኡ ዝነበረ ምስ ከደ ኣብ መራፊት እዩ ነይሩ። እሱ እውን ስንኩል እዩ። ኣብ መራፊት ነይሩ። ኣብኡ ኣላምሰሎ፣ ኣብ ሕዳይ ኣላምሰሎ፣ ኣብኡ መጸ ማለት እዩ። ኣብኡ መጸ ናብ ሕዳይ። ኣብ ሕዳይ ምስ መጸ፣ ናይ ኣምላኽ ጉዳይ ኢና ክንብሎ፣ ናይ ኣጋጣሚ ነገር፣ ጥንሲ ሒዘ ኣብታ ቦታ እዚኣ ማለት እዩ፣ ሓቂ እየ። ኣብታ ቦታ እቲኣ ንሕክምና ኣይነገርኩ፣ ንኣሃደይ ኣይነገርኩ። ካብኣ ክሳብ ብዝኾነ መቸም እንዳ ክፍለ ሰራዊት ብገሱ ዝነበሩ ሕክምና ሓውያ እግረይ ረኣይዋ ኢለዮም፣ ለሚነ ለማሚነ ሕራይ ኣቢለዮም፣ ዳርጋ ሓውያ ነይራ፣ ደሓን ነይራ። ምስኦም ከይደ። ምስኦም ካብ መሬት ኤርትራ፣ መሬት ትግራይ ጌርና፣ ሰንዓፈ ዓዲ ቀይሕ ማዕረባ ኣቲና። ኣብ ማዕረባ፣ ኣነ ከምቲ ዝኾነ ሰብ ጥንሲ ከም ዘለኒ ኣይፈለጡንን። ብጥንስተይ ክኣቱ ኣለኒ፣ ክስዋእ ኣለኒ። ሰብ ናጽነት ሒዛ ክትኣቱ፣ ኣነ ቆልዓ ሒዘ ክኣቱ፣ እዚኣ ሕልሚ እያ። በቃ ሕልሚ እያ። ንኹሎም ከም ዘይነግሮም ጥራይ ኣእሚነያ። ኣእሚነያ ከማን ነብሰይ። ብኸምዚ ጥራይ ከእምና ኣለኒ ኢለ። ካብዚኣ እታ ጓል ኣሃዱና ዝነበረት ሓኪም ናይ ጋንታና ጠርጢራሃኒ። ጠርጢራሃኒ ዝኾነ ሓበሬታ ሂባቶ። ዘሚካኤል እዩ ገለ ዝበሃል መራሒ ኢልና ገለ ሓቢራቶ። ጓል ዘርኣይ ጥንስቲ እያ ትብሎም። ከመይ ኢላ ጥንስቲ? እዋ፣ እንታይ ፈሊጥኪ? ከምዚ ኢላ፣ ከምዚ ኢላ፣ ብዙሕ ነገር ምሳና ዘይትጥቀሞ ነገር ኣሎ። ከም ሞዴስ ማለት ናይ ሓባር እዩ ዘለና። ሳሙና ገለ ክሕጸብ ከለኹም በይና ትሕጸብ ገለ ከምዚኣ ትገብር ገለ ትብሎም ማለት እዩ። ካብቲ ሓበሬታ ኣልዒሎም ሃይለ ስላሴ ሓጎስ፣ ወዲ ሓጎስ፣ ሕጂ ስዉእ ማለት እዩ። ይሓተኒ፣ ጓል ዘርኣይ ጥንስቲ ኢኺ ኢሉኒ። ኣነ፣ እወ፣ ኣጥኒስካኒ ዲኻ ኢለዮ። ኣነ ዘጥንሰኪ ሰብኣይኪ ዶ የጥንሰኪ ኢሉኒ። ኣነ ዘጥንሰኪ ደኣ ሰብኣይኪ ዶ የጥንሰኪ ኢሉኒ። ኣይጠነስኩን ኣነ ኢለዮ። ሕክምና ነይረ፣ ተመላሊሰ እየ ኮታ ትርር ኢለ ምስ ተመላለስኩ። ሓፈሊ፣ ኮፈል፣ ሓፈል፣ ኮፈል፣ ክፈልጠኒ ኢሉ እዩ። ሓፈል፣ ኮፈል ኢልና፣ ሓፍ ኢለ፣ ኮፍ ኢለ። ኣንታ እግረይ እምበር ካልእስ ዋላ ሓንቲ ጥራይ ኢለ ሓፍ ኢለ፣ ኮፍ እብል፣ ሓፍ ኢለ፣ ኮፍ እብል። ሕጂ ከእምኖ ኢለ፣ ኣነ ከእምኖ ኣለኒ ኸኣ። ነታ ዕላማይ ክወቅዕ ተኾይነ ከእምኖ ኣለኒ። ካብዚኣ መቸም ብዝኾነ ክኣቱ ኣለኒ ምስ በልኩ፣ ቁሩብ መጥቃዕቲ ትጅመር እዛ እንዳ ደቆ ዝብላ ዘለዉ፣ ኣብዛ እንዳ ደቆ ክብላ ጸንሑ። ኣብ እንዳ ደቆ ከም ዝኣቱ ይገብር ኣነ። ኣትየ። ኣሚነ ኣለዉ፣ ኣሚነ ኣለዉ ተሓጎስ። ሓሲኹም ኢልዎም። ኣትየ። እንዳ ደቆ ኣትየ፣ ባህሊ ብባህሊ ነይሩ፣ መራሕ ጋንታ ካልኣይ ዝጸንሓኒ ብኣ። ኣጋጣሚ ብታ ምስ ኣተና፣ ባህሊ ባኻ ተሰዊኡ። ረድዮ ሃሎ መን ሓዛ? ኣነ ኣብኣ ብረድዮ ምስ በለኒ፣ ወዲ ሓጎስ ኣይርድኣንን እዩ ዝገብርዮ ዘለኻ፣ ኣይርድኣንን ይብለኒ። ስለምንታይ ከምኣ ጌርኪ ይብለኒ፣ ናይ ሕጂ ግደፎ። ኣብ መወዳእታ እታ መጥቃዕቲ ዕውቲ ነበረትን ተመሊስና፣ መቕጻዕቲ፣ ኣነ ክቕጻዕ ከም ዘለኒ የብል ማለት እዩ። ተቐጺዐ። ተቐጺዐ፣ ኣንፋሕኹዋ ተባሂሉ፣ ኣንፋሕኹዋ ገለመለ። ከማ ከይትገብር ድሕሪ ሕጂ ብኢደይ ወንንካ ምኻድ ፋሉልነት እዩ ገለ ተባሂለ ኣየበልኩን። ተቐቢለዮ ኩሉ። ኣብ ካልኣይቲ መጥቃዕቲ ክትግበር ከላ፣ ባሊላ ዝበሃሉ ነይሮም። ጥይት ሒዞም ኣትዉ፣ ውግኣት ሒዞም ወጹ። ነዚኦም ኣወሃህድልና ብለኒ። እዚኣ ተባሂለ መምርሒ ተዋሂበ ኣለኹ። ኣይገበርክዋን። ኣትየ ኸኣ እንደገና። ኣትየ ኣነ ክስዋእ ጥራይ ዘለኒ። ወይ ክስዋእ ኣለኒ፣ ወይ እውን እዛ ጥንሰይ ከይተፈልጠት ክስዋእ ኣለኒ፣ ወይ ከኣ ብጥንሰይ ዋላ ትኹን ናጽነት ሒዘ ክኣቱ ኣለኒ። ምስኦም ክኣቱ ኣለኒ እምበር ክኸይድ የብለይን ኢለ። ኣይኮነለይን፣ ኣይሰመረለይን። ድሕሪኡ፣ ድሕሪ ክንደይ ጥንስቲ ምዃነይ፣ እወ እስከ ጥንስቲ እየ ኢለዮም። ተማጒቶምኒ፣ እወ ጥንስቲ እየ ኢለዮም። እወ ጥንስቲ እየ፣ ናይ 7 ወርሒ ጥንስቲ ነይረኒ። 7 ወርሒ ጥንስቲ ኣለኒ ኢለዮም። ሓንቲ ጃኬተይ ጥራይ ቁሩብ እንታይ ሽሙ ገይረያ እምበር፣ ብዙሕ እንታይ ሽሙ ይነበራ። ካብዚኣ፣ እታ ኣጋጣሚ ከምዚኣ ነይራ። እቲ ጉዳይ ድሕሪኡ ንሕዳይ ከይደ፣ ንሕዳይ ጥራይ ዘይኮነስ ጻብራ ከይደ። እታ ድሮ ናጽነት ዕለት 25 ወርሒ 3 91 ሓሪሰ። ኣጋጣሚ ርኢኹሞ ተኾንኩም ወደይ ኣብዚኣ ዓንተወይ መኪና ገይሩ ዘምጽኣኒ ወደይ እዩ። ንሱ እዩ ማለት እዩ፣ ንሱ እዩ ጥንሲ ነይሩ። ንሱ እዩ ነይሩ። ካብ ሞት ኣውፂናኪ ንሞት ተዳፊርና፣ ህይወት ፈጢርናልኪ ህይወት እንዳሃብና፣ ደቅና። እንዳ ሞትና ኢና ቀሊምናዮ፣ እንዳ ተቐንጠብና። እንዳ ሓለፍና፣ እንዳ ሓለፍና ኢና ቀቢእናዮ፣ ጃሕጃሕ እንዳበልና። ዓደይ ትባሕርኺ፣ ትባሕርኺ፣ እቲ ሰማያዊ ዕጥቂ፣ ብዘይ ሓለዋ ዝሕልዎ ስንቂ፣ ካብ ተራ ባሕሪ ኮነን ተወሲዱ፣ ሕብሪ ንኽስመይ፣ ካብ ሰሊና እዩ ተቐዲሑ፣ ጀጋኑ እንዳስጠመይ፣ ካብ ሳሊና እዩ ተሳኢሉ፣ ጀጋኑ እንዳቆሓመ። እንዳ ሞትና፣ እንዳ ሞትና ኢና ቀሊምናዮ፣ እንዳ ተቐንጠብና። እንዳ ሓለፍና፣ እንዳ ሓለፍና ኢና ቀቢእናዮ፣ ጃሕጃሕ እንዳበልና። ኤሪ ዓዲ ሰውራ፣ ዓደይ ዓዲ ሰውራ። ስለዚ ሃገረይ፣ ዓደይ፣ ዓደይ፣ ክብለኪ ዝውዕል ወትሩ እቲ ልበይ። ዓደይ፣ ዓደይ፣ ኣይ፣ ዓደይ፣ ዓደይ፣ ዝፈትዋ ቃለይ፣ ምልእቲ ስመይ፣ ዝፈትዋ ቃለይ፣ ምልእቲ ስመይ። እንዳዓረቕና፣ እንዳቆረርና ኢና ኣብሪቕናዮ ወርቃዊ ኣውሊዕና። እንዳነድና፣ እንዳነደድና ኢና ኾሊዕናዮ ኣብ ሓዊ ኣቲና። ንምንታይ ንዓደይ ክብል ውነይ ዝጠፍኣኒ? ንምንታይ ንዓደይ ምባል ዘየረብርበኒ? ንስኺ ማለት ኣነ እንዲ ኮይኑ። ጉያ ጉያ ዋልያ ናብ መጻወድያ። ዘመቻ መድፍዕ፣ መጠነ ሰፊሕ መጥቃዕቲ ጸላኢ። ጉያ ጉያ ዋልያ ናብ መጋርያ እትብል ሰነዳዊት ፊልም፣ ነቲ ስርዓት ደርግ ድሕሪ እቲ ናብ ምጽዋዕ ንምምላስን ደቀምሓረን ንምድሓንን ኣብ ግንባራት ጊንዳዕን ደቀምሓረን ዘካየዶም ደማዊ ምርብራባት፣ ቀቅድሚ ዛዛሚ ኲናት ካብ ታሕሳስ 1990 ኣብ ግንባር ጊንዳዕ መስመር ምክልኻል ክፍለ ሰራዊት 61 ንምስባር ብዋልያ ካልኣይ ክፍለ ጦርን 17ን 15 ክፍለ ጦራት ገይሩ ንመወዳእታ ግዜ ዝገበራ ተራር ፈተነ እያ ተዘንቱ። 10 ኣውዲቑ፣ 20 ተጋጥሙ፣ 50 ረብሪብኩም 100 ትደግሙ፣ ደምኩም ናዛረየ ዓጽሚ ተደርቂሙ፣ ክሳብ ሕልፈት ህይወት ዕርቅኹም ተቑሙ፣ ብእምነት በረት ተኺሎም።